ከመይ ትቕኒ ተኸታተልቲ መደብ ኤትዩብ? ሎም መዓልቲ ከዓ ካብቲ ዝሓለፈ ፍልይ ዝበለ ትምህርቲ ሒዘልኩም መፅእ ኣለኹ ማለት እዩ። ቅድሚ ናብቲ መደብ ምእታውና ማለት እዩ፣ እዚ ኤትዩብ ቻነል ማለት እዩ፣ ኣብ ፌስቡክ ከዓ ብኤትዩብ ኤጁኬሽን ኢልኩም ክትረኽብዎ ትኽእሉ ኢኹም ማለት እዩ። ኣብኡ እቲ ነውፅኦ ማለት እዩ፣ እቲ ናይ ዩቲዩብ ትምህርትታት ኣብኡ ስለ ነብሎ ኣብኡ ከይድኩም ከዓ ቸክ ክትገብሩ ትኽእሉ ኢኹም። ብዝተኻኣለኩም መጠን ከዓኒ እቲ ሳብስክራይብ ኣብ ምግባር፣ ከምኡ ከዓኒ ላይክ፣ ሼር ኣብ ምግባር ከዓ ተሓባበሩና ኢኹም። ዝተኻኣለኩም መጠን ነቶም ካልኦት ዘይፈለጡ ምእንቲ ክፈልጡን፣ ሞርቲ ሓበሬታ ከዓ ንካልኦት ክባፃሕ ማለት እዩ። ናብ ናይ ሎም መዓልቲ መደብና ክንኣቱ ተኮይንና፣ ሎም ንምሃሮ መደብ ብዛዕባ ናይ ኣይንዶምስኡር ወይ ከዓ ዋንነት ማለት እዩ። ከመይ ጌርና ናይ ኖርዌጅያን ቃላት ወይ ከዓ ስዋስዎ ማለት እዩ፣ ከመይ ጌርና ከም ንጥቀመሎም ኣብ ዋንነት ደርኢና ኣለዉ ስታይት ማለት እዩ። ንዖም ከርእየኩም እየ። ቅድሚ ናብ ምእታውና ግን ኣብ ዝሓለፈ እንታይ ተማሂርና ነርና? ብዛዕባ ፕሬተሪቱም ተማሂርና ነርና፣ ብዛዕባ ሕሉፍ ማለት እዩ። ኣብነታት ከዓ ሂበኩም ነይረ። ሕጂ ከዓ ናተይ ኣብነት ሒዘልኩም መፅእ ኣለኹ ማለት እዩ፣ ንምዝኽኻር ክኾነና ማለት እዩ። ልክዕ ሕጂ ከምቲ ናይ እንግሊሽ ሕሉፍ ዘሎ ማለት እዩ፣ ፓስት ንጥቀመሉ ማለት እዩ። ኣብ ናይ ኖርዌጅያን ከዓ ከምኡ ሕሉፍ ኣለና ማለት እዩ። ሕጂ ናይ ኖርዌጅያን ልክዕ ከምቲ ናይ እንግሊሽ ማለት እዩ፣ ሬግልሜሲ፣ ኡሬግልሜሲ፣ ሕጊ ድኽተል፣ ሕጊ ደይኽተል ኣብ ክልተ እዩ ድምቀል ማለት እዩ። እቲ ዝሓለፈ ድረኣናይ ሕጂ እቶም ሬግልሜሲ ወይ ከዓ እቶም ሕጊ ድኽተሉ ቨርብታት ኢና ርኢና። ሕጂ እዞም ሕጊ ድኽተሉ ከዓ ኩሉ ግዜ እቲ ናይ መወዳእትኦም ማለት እዩ ንሕሉፍ ደመልክት ማለት እዩ። ኤተ ወይ ተኤ ወይ ደኤ ወይ ከዓ ደደኤ ከም ድውድእ ርኢና ነርና ማለት እዩ። ሕጂ ንኣብነት ሕጂ ኣብ ቀዳመይቲ ዘላ Han snakket med broren sin፣ ምስ ሓዉ ተዘራሪቡ ይብለና ኣሎ። Hun leste avisen፣ እቲ ጋዜጣ ኣንቢባቶ ይብል ኣሎ። Vi bodde på landet፣ ኣብቲ ገጠር ንቕመጥ ይብል ኣሎ። De snakket bare norsk፣ ኖርዌጅያን ቋንቋ ይዛረቡ። Vi pleide å spise ute፣ ማለት ልምዲ ኣለዎም ኣብ ሬስቶራንት ኣብ ደገ ወፂኦም ክበልዑ ማለት እዩ። De ønsket å flytte til Spania፣ ናብ ስፓኛ ክቕይሩ ወይ ክስታይ ከብሉ ይደልዩ ኣለዉ ማለት እዩ። I går kjøpte hun frukt፣ ክስታይ ከም ዝገዝአት ከዓ ይብል ኣሎ ማለት እዩ፣ ፍሩታታት። ሕጂ እዚ እንታይ ኢና ቀንዲ መይን ክንሪኦ ዘለና? ኬኬ እንድሕር ኮይኑ ኤተ ይውድእ ማለት እዩ። ኤስ ድውድእ ተኮይኖም ከዓ ቴኤ ይውድኡ ማለት እዩ። ኩሉ ግዜ ቅድሚ እቲ ናይ ኢንፊኒቲቭ ኤ ቅድሚኡ ዘሎ ኮንሶናንት እሱ ይሕብረና እንታይ ኣድ ከም ንገብር ከም ንውስኽ ማለት እዩ። ኦ ሕጂ እንታይ ኢልና ኣለና? ከም ቮካል ስለ ዝኾነ ደደኤ ይውድእ፣ ኬኬ ከዓ ኤተ ይውድእ፣ ኣብዚ ከዓ ኤ ኢ ተኮይኑ ከዓ ደኤ ይውድእ፣ ኤስ ኬ ተኮይኑ ከዓ ኤተ ይውድእ፣ ፔ ድውድእ ተኮይኑ ከዓ ቴኤ ይውድእ። ሕጂ እዚ ቁሩብ ካብቲ ዝሓለፈ ዝረኣናዮ ማለት እዩ፣ ብዛዕባ እቶም ሬግልሜሲ ዝኾኑ ቨርብስ ማለት እዮም። ኡሬግልሜሲ ቨርብስ ኣብ ቀጻሊ ክንሪኦም ኢና ማለት እዩ። ከመይ ከም ዝመስሉ ዕሙቕ ኢልና ክንብሎም ኢና ማለት እዩ። ሕጂ ናብቲ ናይ ሎም መደብና ክንኣቱ ተኮይንና፣ ሎም ንምሃሮ ብዛዕባ ኣይንዶምስኡር ወይ ከዓ ዋንነት ማለት እዩ። ሓደ ነገር ትውንኖ ማለት እዩ። ሕጂ ብኸመይ ጌርና ኢና ንገልጾ ኣብ ናይ ኖርዌጅያን? ሕጂ መብዛሕትኡ ግዜ መስቲ ቁፅርን መስቲ ፆታን እዩ ድኸይድ ማለት እዩ። ሕጂ ንኣብነት eier ይብል ኣሎ። ሕጂ eier ሕጂ jeg ኣነ ማለት እዩ፣ du ንስኻ፣ vi ከዓ ንሕና ማለት እዩ። ሕጂ hankjønn ተባዕታዊ፣ hunkjønn ኣንስታዊ፣ intetkjønn ከዓኒ ኣይ መንጎ መንጎ ማለት እዩ፣ ኒውትራል ዝኾነ፣ flertall ከዓ ብዙሕ ማለት እዩ። ሕጂ እዚ jeg እንድሕር ኮይኑ ኣብ ተባዕታዊ፣ ከምኡ ከዓ ኣብ ኣንስታዊ፣ ከምኡ ከዓ ኣብ ኒውትራል፣ ከምኡ ከዓ ኣብ ብዙሕ እቲ ናቱ ቅርፂ ከመይ ይመስል? ሕጂ ኩሉ ግዜ ኣብ እንታይ ኢና ንዕዘብ ንሕና? ኣብቲ ናይቲ ፆታ እንታይ ወዲኡ ዘሎ፣ ሽዑ ምስኡ ድኸይድ ነቐምጦ እቲ ኣይንዶም ወይ ከዓ እቲ ዋንነት ማለት እዩ። ሕጂ ንኣብነት substantiv ኣብዚ ሕጂ bestemt እዩ ዘሎ። Bestemt ኮይኑ bilen ይብል ኣሎ። Bilen min። ሕጂ ኤኤን ስለ ዝወደአ min ይመፅእ ማለት እዩ። ኣብዚ ከዓ veska ኣ ስለ ዝወደአ እንታይ ይመፅእ? Mi ይመፅእ ማለት እዩ። ኣብዚ ከዓ huset ኤተ ስለ ወዲኡ ዘሎ እቲ substantiv ወይ ከዓ እቲ ስም እንታይ ንገብር? Mitt ንገብሮ። ምክንያቱ እዚ intetkjønn ስለ ዝኾነ። ኣብዚ ከዓ ANA ስለ ዝኾነ ወይ ከዓ ብዙሕ ስለ ደርእየና ከዓ ሚነ A ንውስኸላ ማለት እዩ። ሕጂ እዚ ናይ ያይ ድብል ነገር ተመፂና ማለት እዩ፣ እቲ ዋንነት ከነርኢ ተኮይና። ድሕር ናይ ዱ ንካልእ ድሕር ናቱ ክንብል እንድሕር ኮይና ግን ይፈላለ ከዓ ኣብዚ ማለት ዲን፣ ዲ፣ ዲት፣ ዲነ እንዳበልና ንኸይድ ማለት። ሕጂ ንኣብነት ማኪና ናቱ ክንብል ተኮይናስ ቢለን ዲን ወይ ከዓ ማኪና ናትካ ቢለን ዲን፣ ቬስካ ዲ፣ ሂሰት ዲት፣ ካተነ ዲነ እንዳበልና ንኸይድ ማለት እዩ። ኣብ ቪ ተመፂና ከዓኒ ቢለን ቮር፣ ቪ ሕጂ ናህና ማለት እዩ፣ ናህና እንተኮይና ሕጂ AN ቮር። ኣብ ቬስካ እውን ቮር ኣይቅይርኒ፣ ጥራይ ኣብ እንታይ ይቕይር? ኣብ ኤተ ቮክት ተ ትቕይር፣ ኣብዚ ኢንቴንሽን ስለ ዝኾነ። ኣብ ካተነ ከዓ ቮረ A ንውስኸላ ማለት እዩ። ሕጂ እዚኦም እቶም ቁሩብ ፍልይ ዝበሉ ናይ ኣይንዶምስ ክንገልፅ ተኮይና ወይ ከዓ ናይ ዋንነት ማለት እዩ፣ ኣብ ናይ ኖርዌጅያን ግራመር ማለት እዩ። ሕጂ ንኣብነት በስተምት ፎርም ድሕር ኣ እንድሕር ወዲ ኮይኑ እቲ ሁንሾን ሚ፣ ዲ፣ ቮር ይኸይድ ማለት እዩ። እንድሕር በስተምት ዝውድእ ኮይኑ ከዓ ፎርም ኣብ ኤ እንተኮይኑ ከዓ ሃንሾን ከዓ ሚን፣ ዲን፣ ቮር ይውድእ ማለት እዩ። ሕጂ እዚ እቲ ኣወዳድኣ ናይቶም ክስታይ ኢና ንርኢ ዘለና ማለት እዩ፣ ናይቶም ሱብስታንቲቭ ወይ ከዓ ናይቶም ስም ማለት እዩ መወዳእትኦም። ሕጂ እቲ ናይቶም ስም መወዳእትኦም በስተምት ኮይኑ እቲ መወዳእትኦም ኣ ድዩ ኤን ዝውድእ ዘሎ ወይስ ANA ከዓ ፍሌሬታል ተኮይኑ በዝን እንደገና በቲ ፆታን ኢና ንፈልዮም ማለት እዩ። ኣየናይ ኣይንዶም ወይ ከዓ ኣየናይ እቲ ናይ ዋንነት ከነቕምጥ ማለት እዩ። ሕጂ ብዚ ኣብነት ዝተርኢና ከዓ ሶነን ሚን ይብል ኣሎ። AN ስለ ዝወደአ ሚን ንኸይድ። ቬስካ ኣ ስለ ዝወደአት ሚ ንኸይድ ማለት እዩ። ሂሰት ግን ኤት ስለ ዝወደአት ሚት ትኸይድ ማለት እዩ። ሕጂ እዚ እቲ ቀንዲ ስታይ ደብል ማለት እዩ፣ እቲ ምድንጋራት ወይ ስታይ ዝፈጥር። ኣብ ክስታይ እንድሕር ከይድና ግን ሕጂ ኣብቶም ዝተረፉ ሁን፣ ሃን፣ ዴረ፣ ዲ ብዙሕ ፍልልይ የለን። ሓደ ዓይነት ስታይ እዮም ሒዞም ዝኸዱ፣ ሓደ ዓይነት ፎርም ሒዞም ይኸዱ። ኣብ ሃንሾን፣ ሁንሾን፣ ኢንተንሾን፣ ፍሌሬታ። ሕጂ ንኣብነት ናይ ሁን እንተኮይኑ ማኪና ክትብል እንተኮይንካ ሄነስ፣ ቬስካ ናታ ሄነስ፣ ሂሰት ሄነስ፣ ካተነ ሄነስ። ሕጂ ዋላ እቲ ጀንደር ዋላ እቲ ቁፅሪ ይወስኽ ይቃየር፣ ግን ሄነስ ሄነስ እንዳበለ ይኸይድ ማለት እዩ። ኣብ ሃን ከዓ ከምኡ ቢለን ሃንስ ኢሉ ይኸይድ ማለት እዩ። ቬስካ ሃንስ፣ ሂሰት ሃንስ፣ ካተነ ሃንስ። ኣብ ዴረ ከዓ ከምኡ ሴም ማለት እዩ። ቢለን ዴረስ፣ ቬስካ ዴረስ፣ ሂሰት ዴረስ፣ ካተነ ዴረስ። ኣብ ዲ ከዓ ከምኡ ገንሰረ ዴረስ፣ ያካ ዴረስ፣ ሂሰት ዴረስ፣ ካተነ ዴረስ እናበለ ይቕፅል ማለት እዩ። ሕጂ እዚ ብዙሕ ለውጢ የለን። እቲ ለውጢ ቀንዲ በይ ዘሎ ኣብ ያይ፣ ኣብ ዱን፣ ኣብ ቮር እንተኮይኑ ማለት እዩ። ካልእ እንታይ ኣሎ? ቁሩብ ከዓ ሪፍሌክሲቭ ፎርም ኦፍ ኣይንዶምስ ኡረን ዝበሃሉ ከምዚ ነፀብራቃዊ ዝኾነ ማለት ልክዕ ከምዚ መስትያት ነፀብራቃዊ ዝህቡና ከዓ ኣለዉ። ሕጂ ንኣብነት ሃን ኢልና ሎነት ቡከን ሲን ናቱ ስለ ዝኾነ ሃን። ሕጂ ኣብ እንታይ ኢና ንጥቀመሎም እዞም ሲን፣ ሲት፣ ሲነ? ኣብ ሃን፣ ኣብ ሁን፣ ኣብ ዲ ተኮይኑ ኢና ንጥቀመሎም ማለት እዩ። ሕጂ ዋንነት ኮይኑ ግን ከም ነፀብራቕ ማለት እዩ። ሁን ቫስከት ሂሰት ሲት ናታ ገዛስ ኣፅሪያቶ የብላቶ። ዲ ሶልክ ቢለን ሲን እቲ ማኪንኦም ሸይጦሞ። ዲ ሶልክ ላይሊሄተነ ሲነ ማኪንኦም ሸይጦም ማለት ገዝኦም ሸይጦም ማለት እዩ። ሁን ሶልክ ቬስካ ሲ እቲ ቦርሳ ከዓ ሸይጣ ማለት እዩ። ሕጂ እዚ እንታይ እዩ ደርእየና? ሪፍሌክሲቭ ማለት ነፀብራቃዊ፣ ልክዕ ከም ስፓይል ወይ ከዓ ከምዚ ሚረር ማለት እዩ። ዘንፀባርቕ ኮይኑ ዋንነት የርእየና ናይ ሓደ ክስታይ ማለት እዩ። እዚኦም ሕጂ ቁሩብ ፍልይ ዝበሉ ኣብ ናይ ኖርዌጅያን ክስታይ ማለት እዮም። ሲን ሄነስ ከ እንታይ ይፍልልዮም ድሕር ርኢና ኣብ ቀፃሊ ክንሪኦም ኢና ብሰፊሕ ዝበለ። ሁን ሳብነት ኖክለን ሲን፣ እዚ ሕጂ ናታ መፍትሒ ስኢናቶ ናታ እዩ። ሩነ ሃር ፉነት ኖክለን ሄነስ ክብል ከሎ ናይ ሳልሳይ ማለት እዩ። ሩነስ ረኺብዎ ናታ መፍትሒ ክንብል ተኮይና ሄነስ ነእቱ ማለት እዩ። ሲን ግን ባዕሉ እቲ ሰብ ክኸውን ከሎ፣ ሄነስ ክንብል ከለና ግን ካልእ ሰብ ክኸውን ከሎ ማለት እዩ። ሕጂ እዚ ሁን ሳብነት ኖክለን ሲን ክብል ከሎ ናታ ክኸውን ከሎ ባዕላ ረኺባቶ። ኣብዚ ግን ሩነ ሃር ፉነት ኖክለን ሄነስ ካልእ ሰብ ይረኽቦ ኣሎ ማለት ነቲ ናታ። ሕጂ ኣብ ክንዲ ሲን ነእቱ ኣብዚ ማለት እዩ። ኣብ ክንዲ ሲን ማለት እዩ ሄነስ ንጥቀም ማለት እዩ። ክቡራት ተኸታተልቲ መደብና፣ ናይ ሎም መደብና ኣብዚ ወዲእና ኣለና ማለት ሕፅር ዝበለ። ኣብ ቀፃሊ ከዓ ሸውዓተ ሰንተንስ ማለት እዩ ብፖሰሲቭ ፕሮናውን ሰሪሕኩም ትቕርቡ፣ ኣነ ከዓ ሒዘልኩም ክመፅእ። ክሳብ ሽዑ ግን ሰላም። ሰላም ወሰናይ እንዳተመነኹ፣ ሳብስክራይብ፣ ሼር፣ ላይክ ካብ ምግባር ከዓ ኣይትሕመቑ።